ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ብመሰረት ዕጫ ሴካፋ ሲኒየር ቻለንጅ ካፕ 2019፣ ኤርትራውያንን ኢትዮጵያውያንን ደገፍቲ ኩዕሶ እግሪ ሃገራውያን ጋንታታቶም ድሕሪ ልዕሊ 20 ዓመት ኣብዚ ቀዳመ ሰንበት ንሓድሕደን ክጻወታ ክርእዩ ብሂጎሞ ንዝጸንሑ ታሪኻዊ ጸወታ ክሰናኸል ተገዲዱ ኣሎ። እዚ ዝኾነሉ ኣብዚ ሳልስቲ እዚ ፌደሬሽን ኩዕሶ እግሪ ኢትዮጵያ ናብቲ ኣብ ኡጋንዳ ዝእንገድ ዞባዊ ውድድር ኩዕሶ እግሪ ጋንትኡ ከም ዘይሰድድ ብምርግጋጽ እዩ። ስለዚ ብኣግኡ ልዑል ትጽቢት ተገይሩሉ ዝጸንሐ ግጥም እዘን ኣብ ሓደ ምድብ ተደላዲለን ዝጸንሓ ጎረባብቲ ሃገራት ኤርትራን ኢትዮጵያን ኣይክካየድን እዩ ማለት እዩ። ፌደሬሽን ኩዕሶ እግሪ ኢትዮጵያ እንተላይ ኣብቲ ማዕረ እዚ ናይ ደቂ ተባዕትዮ ኣብ ኡጋንዳ ዝካየድ ናይ ደቂ ኣንስትዮ ናይ ትሕቲ 17 ዓመት ሴካፋ ቻለንጅ ካፕ እውን ጋንታ ከም ዘየሳትፍ ኣፍሊጡ ኣሎ። እቲ ፌደሬሽን ናብዚ ናይ ማእከላይን ምብራቕን ኣፍሪቃ ውድድር ኩዕሶ እግሪ ሃገራውያን ጋንታታቱ ዘይሰደሉ ውሳኔኡ ብዝምልከት ዝኾነ ወግዓዊ ምኽንያት ኣይተዋህበን። ቢቢሲ ስፖርት ከም ዘረድኦ ግን ንጋንታታት ኢትዮጵያ ካብዚ ውድድር ከንሰሓባ ዝገበረን ምኽንያት ብቐንዱ እኳ እንተዘይኮነ ብውሑዱ ግን ባጀታዊ ጸገም ገለ ካብቲ ዘይመሳተፊኣ ምኽንያት ኮይኑ ይጥቀስ። ኤርትራን ኢትዮጵያን ኣብ 1998 ካብ ዝጀመረ ዶባዊ ግጭት ንደሓር ክሳብ ሎሚ ኣብ ዝለዓለ ደረጃ ውድድር ንሓድሕደን ኣይተጻወታን ኣለዋ። ዝሓለፈ ዓመት ኣብ መንጎአን ድሕሪ ዝተፈጥረ ሰላም ኣብቲ ውዑዕ ናይ ሰላም ሃዋሁ ዝዓሰሎ ወርሒ ክልቲኦም ፌደሬሽናት ኩዕሶ እግሪ ዘን ሃገራት ምሕዝነታዊ ግጥም ዓበይቲ ሃገራውያን ጋንታታቶም ንምክያድ መዲቦምን ኣብ እዋኑ ብማዕከናት ዜና ኢትዮጵያ ኮነ ብቢቢሲ ስፖርት ተገሊጹ እኳ እንተነበረ ምኽንያቱ ብዘይተፈልጠ ግን ኣይተሰላሰለን። ብድሕሪኡ ኣብዚ ዓመት ኤርትራ ብዘእንገደቶ ናይ ትሕቲ 15 ዓመት ውድድር ሴካፋ ደቂ ተባዕትዮ ኢትዮጵያ ተኻፋሊት ብምዃና ድሕሪ ነዊሕ ዓመታት ናብ ኣስመራ ኣትያ ዝተጻወተትሉ ታሪኻዊ ተሳታፍነት ኮይኑ ሓሊፉ። ሽዑ ግን ምስ ኤርትራ ፊት ንፊት ኣይተራኸበትን። ይኹን እምበር ሕጂ ኣብ ሴካፋ ክልቲኤን ሃገራት ኣብ ሓደ ምድብ ብምብጽሐን ጽባሕ ቀዳመ ሰንበት ኣብ ዝጅምር ውድድር ሴካፋ ክርእየን ብሂጉ ዝጸንሐ ደጋፊኤን ማዕረ ክንደይ ህንጡይ ኮይኑ ምጽንሑ መቸም ንምግማቱ ኣየጸግምን። እንተኾነ በዚ ትሰምዕዎ ዘለኹም ሓበሬታ ኢትዮጵያ ካብቲ ውድድር ከም ዘንሰሓበት ናብ ኣካየድቲ እቲ ውድድር ብወግዒ ኣፍሊጣ ስለ ዘላ፣ ግሩፕ ኤ ማለት ምድብ ሓደ ኣብዚ ናይዚ ዓመት ሲኒየር ቻለንጅ ካፕ ንኣኣንጋዲት ሃገረ ኡጋንዳ፣ ቡሩንድን ኤርትራን ሒዙ እዩ ውድድሩ ክቕጽል። ዓባይ ሃገራዊት ጋንታ ኩዕሶ እግሪ ኤርትራ ናብዚ ጽባሕ ቀዳም ዝጅምር ውድድር ንምስታፍ ዓበይትን መንእሰያትን ጠርኒፋ ኣብ ልምምድ ምጽንሓ ክፍለጥ እንከሎ፣ ካብቶም ዝሓለፈ ወርሒ ብትሕቲ 20 ዓመት ተሳቲፎም ዝነበሩ ተጻወትታ፣ ከምኡ ድማ ካብ ዓበይቲ ተጻወትቲ ፍርቀ ፍርቂ ጌራ ብድምር ኣስታት 20 ተጻወትቲ ብምምራጽ እያ ሎሚ ናብ ኡጋንዳ ኣምሪሓ። እዛ ዓባይ ሃገራዊት ጋንታ ኣብ ሱዳንን ኢትዮጵያን ንዝርከቡ ፕሮፌሽናል ተጻወትቲ ሳሚዮም ኣሌክሳንደርን ዮናስ ሰለሙንን ኣብ መሳርዓ ከም ዘየእተወቶም ክፍለጥ ተኻኢሉ ኣሎ። ምስዞም ተጻወትቲ ቅርበት ዘለዎም ወገናት ብዝሃብዎ ሓበሬታ መሰረት፣ ክልቲኦም ተጻወትቲ ኣብ ሴካፋ ንሃገራዊት ጋንትኦም ክውክሉ ብምሕሳብ፣ ጎኒ ጎኒ እቲ ናይ ክለቦም ኣብ ጽዑቕ ውልቃዊ ልምምድ ተጸሚዶም ምጽንሖም ክሕበር እንከሎ፣ ብኣሰልጣኒ ሬድ ሲ ካመልስ ኣቶ ኣለምሰገድ ኤፍሬም ጻውዒት ከይረኸቡ ተሪፎም ብምህላዎም ግን፣ ንዕኦም ጋን ንክለባቶም ድማ ኣገራሚ ኮይኑ ከም ዘሎ ይንገር። ሳሚዮማን ዮናስን ምስ ዘለዎም ተመክሮ ነዛ ሃገራዊት ጋንታ ኣብ ሴካፋ ብዓቕሞም እጃሞም ንምግባር እዮም ከሎ ጌና ምድላዋት ክገብሩ ጸኒሖም። ሃገራዊት ጋንታ ኤርትራ ቀዳማይ ናይ ምድብ ጸወታኣ ሕጂ እውን ልክዕ ከም ዝሓለፈ ኣንጻር ኡጋንዳ እዩ ክኸውን። ብወገንና ጽቡቕ ዕድል ንሬድ ሲ ካመልስ እናበልና ከም ወትሩ ሞራልኩም ኣይፈለዮም። ኣብ እዋን ምኽፋት መስኮት ምስግጋር ተጻወትቲ ኩዕሶ እግሪ ከም ደላሎ ኮይኖም ዝዓዩ ወኪላት ኣብ ዓመተ 2019 ልዕሊ ፍርቂ ቢልዮን ዶላር እቶት ከም ዝረኸቡ፣ እዚ ድማ ኣብ ታሪኽ ኩዕሶ እግሪ ዓለም እቲ ዝበዝሐ መጠን ገንዘብ ከም ዝኾነ ማሕበር ኩዕሶ እግሪ ፌደሬሽን ዓለም ፊፋ ሓቢሩ። ብመሰረት ጸብጻብ ናይቲ ማሕበር፣ ዋላ እኳ ብደረጃ ዓለም ንተጻወትቲ ኣብ ምስግጋር ከም ደላሎ ኮይኖም ዝነጥፉ ወኪላት ኣብዚ ዓመት እዚ ብድምር 653.9 ሚልዮን ዶላር ብመልክዕ ኮሚሽን እቶት ክረኽቡ እንተኸኣሉ፣ ክለባት ዓዲ እንግሊዝ ካብ ዝገበረኦ ናይ ተጻወትቲ ምስግጋር ዝተረኽበ መጠን ኮሚሽን ግን ብሓደ ሲሶ ይነክዩ። ኣብ 2019 ብደረጃ ዓለም ልዕሊ 17,000 ምስግጋር ናይ ተጻወትቲ ከም ዝተኻየደ ዝጠቐሰ ፊፋ፣ ካብኡ እቲ 3,557 ውዕላት ብመንገዲ ደላሎ ወይ ኣራኸብቲ ከም ዝተፈጸመ ኣመልኪቱ። ኣብ ነፍሲ ወከፍ ውዕል እንተወሓደ ሓደ ደላላይ ከም ዝተዋስአ ድማ ወሲኹ ጠቒሱ። ብመሰረት እቲ ዘውጽኦ ጸብጻባት፣ ክለባት ዓዲ እንግሊዝ፣ ፈረንሳ፣ ጀርመን፣ ኢጣልያን ስጳኛን ኣብ 2019 ካብን ናብን ካብ ዘሰጋገርኦም ተጻወትቲ ዝተረኽበ መጠን ኮሚሽን ልዕሊ 80 ሚእታዊት ካብቲ ብደረጃ ዓለም ዝተረኽበ መጠን ኣታዊ ይሽፍን። ፊፋ ዝሓለፈ ጥቅምቲ ካብ ኮሚተ ሰብ ብርኪ ኩዕሶ እግሪ ንዘቕረበሉ ንደላሎ ተጻወትቲ ዝኽፈል ኮሚሽን ደረት ክግበረሉ ዝጽውዕ ለበዋ ተቐቢልዎ ከም ዝነበረ ይዝከር። እቲ ለበዋ ዝኾነት ጋንታ ተጻዋታይ ኣብ ትሸጠሉ እዋን እቲ ወኪል ናይታ ጋንታ ካብቲ ሽያጥ 10 ሚእታዊት ጥራይ ኮሚሽን ክወስድ፣ ወኪል ናይቲ ተጻዋታይ እውን ካብ መሃይኡ 3 ሚእታዊት፣ ወኪል ናይታ ዝዓደገቶ ጋንታ ድማ ካብ መሃያ ናይቲ ተጻዋታይ 3 ሚእታዊት ጥራይ ኮሚሽን ክበልዕ ዝጠልብ ነጥቢ ዘጠቓለለ እዩ። እንተኾነ ሓደ ካብ ላዕለዎት ሓለፍቲ ማሕበር ኩዕሶ እግሪ ኤውሮጳ ዝኾነ ሮበርቶ ብራንኮ ማርቲነስ ፊፋ ነቲ ጉዳይ ኣመልኪቱ ምስኦም ዘካየዶ ዝኾነ ምምኽኻር ከም ዘየለ ብምግላጹ እቲ እማመ ተግባራዊ ክኸውን ዘለዎ ተኽእሎ ጸቢብ ምዃኑ ይግለጽ። ብመሰረት ጸብጻባት ፊፋ ኣብ መላእ ዓለም ልዕሊ 7500 ፕሮፌሽናላት ክለባት ኩዕሶ እግሪ ኣለዋ። ንቦታ ክርስቲያኖ ሮናልዶ ብዝግባእ ዝትክእ ብቑዕ ኣጥቃዓይ ኣብ ምርካብ ተጸጊማ ዘላ ስጳኛዊት ሪያል ማድሪድ ነቲ ምስ ዓርሞሽሽ ፈረንሳዊት ክለብ PSG ኮይኑ ዝጻወት ዘሎ ወዲ 20 ዓመት ፈረንሳዊ ኪልያን ምባፐ ናብ ስታድየም በርናሙ ንምግዓዝ 300 ሚልዮን ዩሮ ክትቅርብ ወጢና ምህላዋ ይግለጽ ኣሎ። እቲ ዜና ንእንግሊዛዊት ክለብ ማንቸስተር ዩናይትድ ዘሐጉስ ብስራት ኮይንዎ ከም ዘሎ ድማ እቲ ዴይሊ ሜይል ዝዘርግሓቶ ሓበሬታ የመልክት። ኣሰልጣኒ ሪያል ማድሪድ ዘይነዲን ዚዳን ምባፐ ምስ ሪያል ማድሪድ ክጻወት ከም ዝደልን ጋንትኡ ዝኸፈለት ከፊላ ናብ ሕቑፎኣ ከተግዕዞ ምዃና ድሕሪ ምግላጹ ምስ ኣሰልጣኒ PSG ኣብ ዲቕ ዝበለ ቆይቂ እዮም ተጸሚዶም ጸኒሖም። ክሳብ 2022 ምስ PSG ክጸንሕ ክታሙ ኣንቢሩ ዘሎ ምባፐ ማድሪድን ካልኦት ዓበይቲ ክለባት ኤውሮጳን ኣብ ልዕሊኡ ተገዳስነት ከሕድራ ድሕሪ ምጅማረን ምስታ ጋንታ ክቕጽል ድሌት ከም ዘይብሉ ዘእንፍት ዘረባታት ወስ ከብል ጀሚሩ ኣሎ። እዚ ዓመተ ስፖርት እዚ ምስ ተዛዘመ ድማ መጻኢኡ ከፍልጥ እዩ። ምስቲ ተጻዋታይ ቅርበት ዘለዎም ወገናት ከም ዝሕብርዎ እንተኾይኑ ምባፐ ካብ PSG ወጺኡ ናብ ማድሪድ ክኸይድ ድሌት ኣለዎ። PSG እውን እቲ ተጻዋታይ ክቖመላ ዘይክእል እንተኾይኑ ነቲ ብማድሪድ ዝቐረበላ 300 ሚልዮን ዩሮ ዓይና ክትሓስየሉ ከም ዘይትኽእል እዮም ተንተንቲ ኩዕሶ እግሪ ኤውሮጳ ዝገልጹ። ማድሪድ ኣብ ርእሲ እቲ ብብዝሑ ክብረ ወሰን ክሰብር ትጽቢት ዝግበረሉ መጠን ገንዘብ እውን ነቲ ኣብ ቀዳማይ መስመር ተሰሊፉ ዝጻወተላ ዘሎ ብራዚላዊ ቪኒሽስ ጁኒየር ብናጻ ንPSG ክትህባ መዲባ ኣላ። ብዘይካ ኪልያን ምባፐ ኣብ 2017 ካብ ባርሴሎና ብ200 ሚልዮን ፓውንድ ናብ PSG ዝተሰጋገረ ኮኸብ ብራዚላዊ ኣጥቃዓይ ኔይማር እውን ኣብ ፈረንሳ ከም ዘይማእምኦን ዝመጽእ ክራማት ናብ ባርሴሎና ክምለስ ድሌት ኣሕዲሩ ምህላውን እዩ ዝሕበር። በዚ ምኽንያት ሓለፍቲ ክለብ PSG ኣብ ከቢድ ሻቕሎት ተሸሚሞም ከም ዝርከቡ ማዕከናት ዜና ፈረንሳ ይጠቕሳ። ምስ ኣጥቃዓያ ፈረንሳዊ ፖል ፖግባ ክትቃዶ ዘይከኣለት ዘላ ማንቸስተር ዩናይትድ ሪያል ማድሪድ ንኪልያን ምባፐ ከተፈርሞ ተካይዶ ዘላ ጻዕሪ ክሰምር እያ ትጽሊ ዘላ። ምኽንያቱ ፖግባ ናብ ሪያል ማድሪድ እንተዘይከድኩ እናበለ ክሳብ ምስ ሬድ ዴቪልስ ካብ ምጽዋት ሓንጊዱ ስለ ዘሎ። እቲ ወዲ 26 ዓመት ኣብ ዓንካር ዓንካሪቱ ብዘጋጠሞ መጉዳእቲ ካብ ጸወታ ተኣልዩ እኳ እንተሎ፣ ገለ ማዕከናት ዜና ዓዲ እንግሊዝ ግን ብሕክምና ኣመኽንዩ ካብ ምጽዋት ክሕንግድ ስለ ዝደለየ ደኣ እምበር ማህረምቱስ ሽዑ ንሽዑ ከም ዝሓወየ ብምግላጽ እየን ክሰሃልኦ ቀንየን። ፖግባ ሪያል ማድሪድ ኣብ ልዕሊኡ ተገዳስነት ምስ ኣሕደረት ካብታ ጋንታ ክፋኖ ክሓትት ከም ዝጸንሐ እዩ ዝንገረሉ። ማድሪድ ንምባፐ እንተረኺባ ግን ናብ ፖግባ ቁሊሕ ዘብል ምኽንያት ኣይክህልዋን እዩ። እዚ ኸኣ ንማንቸስተር ዘሐጉስ ክኸውን እዩ። ፖግባ ናብ ኦልድ ትራፎርድ ድሕሪ ምምጽኡ ነታ ጋንታ ምስቲ ዘውጻእትሉ ዘይተኣደነ መጠን ገንዘብ ዝዳረግ ኣበርክቶ ከም ዘይገበረላ እዩ ዝግለጽ። ኤቨርተን ንዓላሚኣ ማርኮ ሲልቫ ንኸተባርሮ ጥርዚ በጺሓ ምህላዋ ኣብ ዝግለጸሉ ዘሎ እዋን ናይ ቅድም ኣሰልጣኒ እታ ጋንታ ዝነበረ ዴቪድ ሞየስ ደጊሙ ክምለሳ ድልው ምህላውን ንጻውዒት ሓለፍቲ ናይታ ክለብ ይጽበ ከም ዘሎን ተገሊጹ። ኤቨርተን ድሕርቲ ብረቡዕ ምሸት ካብ ሊቨርፑል ዝወረዳ ናይ 5 ብ2 ከቢድ ስዕረት ነቲ ወዲ 42 ዓመት ፖርቹጋላዊ ኣሰልጣኒ ምስኣ ክትቐጽሎ ከም ዘይትኽእልን ሎሚ ሓሙስ 5 ታሕሳስ መጻኢኡ ከተፍልጦ ትጽቢት ከም ዘሎን ጋዜጣታት ዓዲ እንግሊዝ ይሕብራ ኣለዋ። ዳይሬክተር ናይታ ጋንታ ማርሰል ብራንድስ ምስ ሓደ ካብ ወነንቲ ዝዓበየ ብርክታት ኤቨርተን ዝኾነ ኣሌክሳንደር ሪያዘንትሰቭን ይዘራረብ ከም ዘሎን ሕመረት ናይቲ ዝርርብ ድማ ሲልቫ ምስታ ጋንታ ዝኣተዎ ናይ 18 ኣዋርሕ ውዕል ብኸመይ የብቅዕ ዝብል ከም ዝኾነን እተን ጋዜጣታት ወሲኸን ይሕብራ። ካብ 2002 ክሳብ 2013 ንኤቨርተን ዘሰልጠነ ዴቪድ ሞየስ ዳግማይ ናብታ ጋንታ ክምለስ ጻውዒት እንተቐሪብሉ ንፍትው ተጻዋታይ እታ ጋንታ ዝነበረ ቲም ካሂል ሒዝዎ ናብ ስታድየም ጉዲሰን ፓርክ ብምምጻእ ሓደ ካብ ተሓጋገዝቱ ከም ዝገብሮ ሓቢሩ ኣሎ። ወናኒ ልዕሊ 77 ሚእታዊት ብርክታት ኤቨርተን ምዃኑ ዝንገረሉ ብሪጣንያዊ ኢራናዊ ፋራድ ሞሺሪ እውን ንዴቪድ ሞየስ ደልዩ ከም ዘሎ እዩ ዝግለጽ። እቲ በዓል ሃብቲ ኣብዘን ዝሓለፋ ኣርባዕተ ዓመታት ጥራይ ካብታ ጋንታ ንዝተባረሩ ማናጀራት 33.4 ሚልዮን ፓውንድ ካሕሳ ከም ዝኸፈለ ይሕበር። ንግስነት ስዑድ ዓረብ ንኣህጉራዊ ንጥፈታት ስፖርት ኣዝያ ምችእቲ ዝኾነት ሓዳስ ከተማ ንምድኳን ምድላዋታ ኣጻፊፋ ከም ዘላ ጋዜጣ ደይሊ ሜይል ሓቢራ። ብመሰረት እታ ጋዜጣ፣ እታ ምስ ዮርዳኖስን ግብጽን ኣብ ዝራኸብ ዶብ እትድኮን ኒዮን ዝተባህለት ሓዳስ ከተማ ንመህነጺኣ 400 ቢልዮን ፓውንድ ባጀት ክስልዓላ እዩ። መስርሕ ህንጸታ ኣብ ዝመጽእ 2025 ምስ ተዛዘመ ኸኣ፣ ዘይከምተን ብእስላማዊ ሕጊ ዝመሓደራ ካልኦት ከተማታት ስዑዲ፣ ብምዕራባዊ ሕጊ እትመሓደር ናጻ ከተማ ክትከውን እያ። ሰብ መዚ ንግስነት ስዑዲ ዓረብ ከም ዝብልዎ ዘለዉ፣ እታ ከተማ በጻሕቲ ኣብ ባራት ኣትዮም ኣልኮላዊ መስተ ክሰትዩን ካልእ ዊን ዝብሎም ነገራት ክገብሩን ሙሉእ ሓርነት ክትህቦም እያ። ብዝህልዋ ፍሉይን ኣደናቕን ስፖርታዊ መሳለጥያታት ድማ ንዓበይቲ ከተማታት ኤውሮጳን ኣሜሪካን በሊጻ ቀዳመይቲ ማእከል ስሕበት ስፖርታዊ ንጥፈታት ዓለም ክትከውን ምዃና እቶም ሰብ መዚ ብርእሰ ተኣማንነት ይገልጹ ኣለዉ። ንሳቶም ሃገሮም ማእከል መስሕብ በጻሕቲ ክትከውን እዮም ዝደልዩ። እታ ሃገር ዘለዋ ጸጋታት ነዳዲ ንሓዋሩ ከካይዳ ስለ ዘይክእል፣ ኣብ ዝመጽእ 10 ዓመት ብውሕዱ 10 ሚእታዊት ካብ እቶት ነዳዲ ብእቶት ቱሪዝም ንምትካእ ዓሊማ ትሰርሕ ከም ዘላ ይሕበር። ስዑድ ዓረብ በዚ ምኽንያት ንዓበይቲ ኣህጉራዊ ስፖርታዊ ግጥማት ናይ ምእንጋድ ድሌታ እናለዓለ ይኸይድ ከም ዘሎ እዩ ዝሕበር። ዝሓለፈ ሰነ ኣብ ኒውዮርክ ግጥም መኸተ ከቢድ ጉስጢ ኣካይዶም ንዝነበሩ እንግሊዛዊ ኣንቶኒ ጆሽዋን ሜክሲካዊ ኣንድሩዊዝ ጄ ኣርን 76 ሚልዮን ፓውንድ ግንዖ ብምቕራብ፣ እንደገና ኣብ ሪያድ ንክጋጠሙ ዘቕረበትሎም ሕቶ በቶም ተጓሰጥቲ ተቐባልነት ረኺቡ ኣሎ። ዝመጽእ ቀዳም ምሸት ድማ ኣብ ቅድሚ ኣሽሓት ተዓዘብቲ ክጋጠሙ እዮም። ስዑድ ዓረብ ዝመጽእ ዓመት እውን ናይ 15 ሚልዮን ፓውንድ ሽልማት ዘለዎ ውድድር ቅድድም ኣፍራስ ከተእንግድ እያ። ብዘይካዚ ንሓሙሽተ መድረኻት ቱር ደ ፍራንስ 2020 ከተእንግድ ምስ ወደብቲ ናይቲ ውድድር ኣብ ስምምዕ በጺሓ ኣላ። ወነንቲ ፎርሙላ ዋንን ሊበርቲ መድያንን እውን ኣብታ ሃገር ውድድር ንኸካይዱ ምስ ሰብ መዚ ንግስነት ስዑድ ዓረብ ኣብ ምዝራብ ከም ዝርከቡ ጋዜጣ ደይሊ ሜይል ወሲኻ ትሕብር። ዝኸበርኩም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።